أنا معناتاو زحاسبو حساب كميو حساباتي يطقمني دي زلو ويس يدفعني إلك حاسبك تفلد دو بجيمس آلن استتصحفت از إيمان تينكز اتبل مصحف نحيل حساباتن ኣብ ሂወትና ዘለዎም ፅልዋን እተረዲ መፅሓፍ ኮይና ሰባት ሓሳባቶም ብምቁፅፃርን ኣወንታዊ ኣተሓሳስባ ብምዕባልን ዕዉት ሂወት ንኽመርሑ መገዲ እትቕልስ መፅሓፍ እያ። ንሎሚ ገለ ካብ ፅማቕ ትሕዝታ ከነካፍለኩም ሼር ላይክ ሳብስክራይብ ክትገብሩ ድማ ንዕድም። ንሂወትና መኣዝን ዘትሕዞ ኣተሓሳስባና እዩ። ኣካይዳና ናብራና ጠባይና ኮታ ኩሉ ነገርና ውፅኢት ኣተሓሳስባና እዩ። ኣተሓሳስባና ድማ ከልማዓና ወይ ከድፍኣና ይኽእል። ዝኾነ ይኹን ብግብሪ ነተግብሮም ድማ ብምስትውዓል ይኹን ብዘይምስትውዓል ካብ ሓሳብና እዮም ዝብገሱ። ኣተሓሳስባና እምበር ማዕረ ክንደይ ኣብ ሂወትና ፅልዋ ከም ዘለዎም በዘን 5 ዓበይቲ ኣብነታት ክንመሃር ንኽእል። ቀዳማይ ንስኻ ከምቲ እትሓስቦ ኢኻ ትኸውን። ንስኻ ከመይ ዓይነት ሰብ ኢኻ ብዘየገድስ እዚ ሕጂ ትነብሮ ዘለኻ ሂወትን ኣካይዳን ውፅኢት ናይ ቀደም ይኹን ናይ ሕጂ ሓሳባትካ እዩ። ነብስኻ ክትቅይር እንተደሊኻ እምበር ኣተሓሳስባኻ ብምቕያር ኢኻ ክትጅምር ዘለካ። ኩሎም ተግባራት ደቂ ሰባት ካብ ዘርኢ ሓሳባት ዝነቐሉ እዮም። ቁኑዕ ሓሳባት ክሓስብ እንተኺኢሉ ናብ ፍፁምነት ገፁ የምርሕ፣ ሕማቕ ሓሳባት እንተመሪፁ ድማ ናብ ኣራዊት ገፁ ይፀሪ። ፅቡቕ ሓሳብን ተግባርን ሕማቕ ውፅኢት ኣየምፅኡን እዮም። ሕማቕ ሓሳብን ተግባርን ድማ ፅቡቕ ውፅኢት ኣይህቡናን እዮም። ካልኣይ ሓንጎልና ልክዕ ከም ጀርዲን እዩ። ከምቲ ጀርዲን ተኺልና ፅቡቕ ከተዓብየልናን ከተፍርየልናን ፅቡቕ ጌርና ንኹስኩሳ ኣእምሮና እውን ፅቡቕ ንክሓስብን ኣፍራይ ንክኸውንን ክንኩስኩሶ ይግባአና። እንተዘይኮይኑ ቀይዲ በታኽ ኮይኑ ናብ ህጉም ከእትወና እዩ። ተኽሊ እውን ክርዳድ የውፅእ እዩ። ነቲ ክርዳድ ኣሊና ድማ እቲ ጥዑይ ንምገቦ። ሓንጎልና ድማ ሕማቕ ሓሳብ ክመፀና እንከሎ ናብ ፅቡቕ ሓሳብ እናቐየርና ንከናኸኖ እሞ ለውጢ ክንሪኤሉ ኢና። ሳልሳይ ሓሳባትና ኣብ ኣእምሮና ጥራይ ዘይኮነ ኣብ ኣካላትና እውን ፅልዋ ይገብሩ እዮም። ከመይን እንታይ እንሓስብ ኣብ ሓንጎልና ጥራይ ዘይኮነ ኣብ ኣካላትና ዓቢ ፅልዋ እዮም ዝፈጥሩ። ኣካልና ኣገልጋሊ ናይ ሓንጎልና እዩ። ብዝተመርፀ ይኹን ብሃንደበት ዝመፅእ ሓሳብ ድማ ካብ ሓንጎልና ብዘይወዓል ሕደር እዩ ትእዛዝ ዝቕበል። ንኣብነት ሓደ ንኸይሓምም ኩሉ ግዜ ዝፈርሕ ሰብ ቀዳማይ ተጠቃዓይ ንሱ እዩ ዝኸውን። ስለዚ ጥዕና ዘለዎ ሰብ ንኽትከውን ኣብ ኣካልና ጥራይ ዘይኮነ ምስ ሓንጎልና እውን ምትሓዝ ኣለዎ። ካልእ እውን ሓሳባትና ኣብ ዕድመና ፅልዋ ኣለዎም። ቀልጢፍካ ከይተኣርግ ብዙሕ ኣይትሕሰብ ክበሃል ሰሚዕና ኣለና። ኣብ ከባቢና ንተዓዘብ ገለ ሰባት ኣለዉ ኣብ 80 ዝረገፁ ብሩህ ገፅ ዘለዎም ዕድሚኦም ክትግምቶም ዘይትኽእል። ገለ ከዓ ኣብ መፋርቕ 30ታት ኮይኖም ገጾም ዕጥርጥር ኢሉ ልዕሊ ዕድሚኦም ትግምቶም ኣለዉ። ራብዓይ ንስኻ በቲ ኣብ ዙርያኻ ዘለዎ ኩነታት ዝተማእዘንካ ኣይኮንካን። ኣነ ከምቲ ዝደልዮ ንኸይገብር ወይ እውን ንኸይከውን ካብ ትሑት መነባብሮ ዘለዎ ስርዳየ መፅአ ወይ ዘለኽዎ ኩነታት ኣይሓገዘንን ዝብል እምነት እንተሃሊካ ናይ ብሓቂ ተጋጊኻ ኣለኻ። ንስኻ ብከባቢኻ ክትፅሎ የብልካን። በንጻሩ ብውሽጣዊ ኣተሓሳስባኻ ንኸባቢኻ ክትቅይሮ ትኽእል ኢኻ። ብዘለኻዮ ኩነት ከመይ እዩ ብዘይገድስ ንስኻ ብዝደለኻዮ መንገዲ ግብረ መልሲ ክትበሉ ሙሉእ ናፅነት ኣለካ። ኣብዚ ከተስተውዕሎ ዘለካ ግን እቲ ዝበለፀ ግብረ መልሲ ክትበሉ እትኽእል ኣብቲ ክትቆፃፀሮ እትኽእል ምስ እተተኩር ጥራይ እዩ። ናይ ሰብ ሽግር ኣብ ክንዲ ንነፍሱ ክቕይር ኢሉ ዝሓስብ ንኸባቢኡ ክቕይር ዘይሓስብ እምቦ ኣብ ጭንቀት ይሽመም። ሓምሻይ ሓሳብን ግብርን ናይ ግድን ብሓንሳብ ክኸዱ ኣለዎም። ቅዱስ መጽሓፍ ይኹን ዓበይቲ ምሁራን ናይዚ ዓውዲ ከም ዝብልዎ ኣብ ዝኾነ ይኹን እትሓስቦ ሓሳብ እምነት እንድሕር ሃሊካ ትዕወተሉ ኢኻ። ኣብ መጽሓፍ ቅዱስ ወንጌል ማሪቆስ 11:24 ከም ዝብሎ ስለ እቲ ጽልይዎን እትልምንዎን ዘበለ ከም ዝረኸብኩሞ እመኑ እሞ ክኾነልኩም እዩ ይብለኩም ኣለኹ ይብል። ሕጊ ስሕበት ሎው ኦፍ ኣትራክሽን ተባሂሉ እውን ይግለጽ እዩ። ሓሳብ ጥራይ ግን እኹል ኣይኮነን። ዝኾነ እናሓስቦ ሓሳብ ብግብሪ እንተዘይተሰንዩ ፍጹም ክዕውተና ኣይክእልን እዩ። እትምነዮ ነገር ክመፀካ ስቕ ኢልካ ኢድካ ኣጣሚርካ ምጽባይ ዋላ ሓንቲ ውፅኢት የብሉን። ናይ ግድን ወፂኻ ገለ ስጉምቲ ክትወስድ ኣለካ። ሽዑ እቲ እትደልዮ ክትረክብ ኢኻ።